ማቴዎስ ምዕራፍ 20 ምስላ ሰራሕተኛታት አታክልት ወይኒ ቁጥሪ 1 መንግሥተ ሰማያት ነታክልት ወይኑ ሰብ ውዕለት ክሰማማዕ አንጊሁ ዝወፀ በዓል ቤት ትመስል ምስቶም ሰብ ውዕለት ንመዓልቲ 1 ዲናር ምስተሰማምዐ ናብ አታክልት ወይኑ ሰደዶም ድማ ብሳልሰይቲ ሰዓት አቢሉ ምስ ወፀ ካልኦት ከዓ ዕዮ ዘይብሎም ኣብ ዕዳጋ ደው ኢሎም ረአየ ናታቶም ከዓ ንስኻትኩም እውን ናብታ አታክልት ወይኒ ኪዱ እሞ እቲ ዝግባእ ክህበኩም እየ በሎም ንሳቶም ከዓ ከዱ ከም ብሓድሽ ድማ ብሳልሰይቲ ሰዓት ብታስዓይቲ ሰዓትን አቢሉ ወፂኡ ከምኡ ገበረ ድማ በመበል 11 ሰዓት ወፂኡ ካልኦት ደው ኢሎም ረኸበ ንምንታይ ከም ሙሉእ መዓልቲ ብዘይ ዕዮ ኣብዚ ደው እትብሉ በሎም ንሳቶም ውዕለት ዘውዕለና ሲኢና በልዎ ንሱ ንስኻትኩም ድማ ናብቲ አታክልት ወይኒ ኪዱ እቲ ዝግባእካ ትወስዱ በሎም ምስ መሲሕ እቲ በዓል አታክልት ወይንን ኣዛዚ ቤቱ ነቶም ሰብ ውዕለት ፀዋዓዮም ካብ ዳሕሮት ጀሚርካ ከዓ ክሳዕቶም ቀዳሞት ውዕለቶም ሃቦም በሎ እቶም ሰብ መበል 11 ሰዓት ቀሪቦም ደዲናሮም ተቐበሉ እቶም ቀዳሞት ምስ ቀረቡ ግናብ ዝበዝሕ ዝቕበሉ መሰሎም ንሳቶም ከዓ ደዲናሮም ተቐበሉ ምስ ተቐበሉ በቲ በዓል ቤት ኣዕዘምዘሙ ነዞም ሓንቲ ሰዓት ጥራይ ዝዓየዩ ዳሕሮት ንሕና ድኻም መዓልትን ዳሃርን ዝጾርና ምሳና ኣደላድልካዮም በልዎ ንሱ ከዓ መለሰ ንሓደ ኸባታቶም በሎ ዓርከይ ኣይዓመፅኩኻን ብሓደ ዲናር ዶ ኣይተሰማማዕካንን ዝብፅሓካ ዳ ሒዝካ ኺድ ነዚ ዳሕራይ ድማ ክንድትናትካ ክህቦ ፍቓደይ እዩ ወይስ በቲ ገንዘበይ ዝደለክዎ ክገብር ዶ ኣይተፈቕደለይን እዩ ወይስ ኣነ ሕያዋይ ምዃነይ ዶ ዓይንኻ ቀና እያ ጽዋዓትሲ ብዙሓት እዮም ሕርያት ግና ሒደት እዮም እሞ ከምኡ እቶም ዳሕሮት ቀዳሞት ክኾኑ እቶም ቀዳሞት ከዓ ዳሕሮት ክኾኑ እዮም ብዛዕባ ሕማሙን ሞትን ትንሣኤኡን ሳልሳይ ጊዜ ከም ዝተዛረበ ቁፅሪ 17 ኢየሱስ ናብ ኢየሩሳሌም ክድይብ ከሎ ነቶም 12 ደቀ መዛሙርቲ ንበይኖም ናብ መገዲ ወሰዶም በሎም ድማ እንሆ ናብ ኢየሩሳሌም ንድይብ ኣሎና ወዲ ሰብ ከዓ ሊቃውንቲ ካህናትን ጸሓፍትን ኣሕሊፎም ክህብዎ ሞቱን ክፈርድሉ እዮም ከላግጽሉን ክገርፍዎን ክሰቕልዎን ንህዛብ ኣሕሊፎም ክህብዎ እዮም ብሳልሰይቲ መዓልቱን ክትንስ እዩ ልማኖ ኣደ ደቂ ዘብዴዎስ ቁፅሪ 20 ሽዑ ኣደ ደቂ ዘብዴዎስ ምስ ደቃ መጸት ተደፊኣ ድማ ካብኡ ገለ ለመነት ንሱኻ እንታይ ትደሊ በላ ንሳ እዞም ክልተ ደቀይ ኣብታ መንግሥትኻ ሓደ ብየማንካ ሓደ ብጸጋምካ ክቕመጡ በልበለቶ ኢየሱስ ግና መሊሱ እትልምኑ ኣይትፈልጡን እታ ኣነ ዝሰትያ ጽዋዕ ክትሰትዩኸ ትኽእሉ ዶ በለ ንሳቶም ከዓ ንኽእል በልዎ ንሱ ከዓ ጽዋዕሲ ክትሰትዩ ኢኹም ኣብ የማነ ጸጋመይ ምቕማጥ ግና ነቶም ኣቦይ ዘዳልወሎም እዩ እምበር ኣነ ኣይኮንኩን ዝህቦ በሎም እቶም 10 እዚ ሰሚዖም በቶም ክልተ ኣሕዋት ተናደዱ ኢየሱስ ከዓ ጸዊዑ በሎም ንህዛብ ሸየምቶም ከም ዝገዝእዎም ዓበይቶም ድማ ከም ዝመልክዎም ትፈልጡ ኢኹም ኣባታትኩም ግና ከምዚ ኣይኮነን እቲ ኣባታትኩም ዓብዪ ምዃን ዝደልስ ግዙእኩም ደኣ ይኹን እቲ ካባታትኩም ምርኡይ ክኸውን ዝደሊ ከዓ ባርያኻትኩም ይኹን ወዲ ሰብ ድማ ከገልግልን ሕይወቱ ምእንቲ ብዙሓት በጃ ክሕልፍን እምበር ከገልግልዎ ኢሉ ኣይመጸን ክልተ ዕውራት ከም ዘሕወየ ቁፅሪ 29 ካብ ያሪኮ ክወፁ ከለዉ ብዙሓት ህዝቢ ሰዓብዎ እንሆ ድማ ክልተ ዕውራት ኣብ ወሰን መገዲ ተቐሚጦም ነበሩ ኢየሱስ ይሓልፍ ከም ዘሎ ምስ ሰምዑ ጐይታይ ወዲ ዳዊት መሓረና እናበሉ ጨርሑ እቶም ህዝቢ ግና ስቕበሉ ኢሎም ገንሕዎም ንሳቶም ከዓ ጐይታይ ወዲ ዳዊት መሓረና ኢሎም ኣዝዮም ጨርሑ ኢየሱስ ከዓ ደው ኢሉ ጸዊዑ እንታይ ክገብረልኩም ትደልዩ ኣለኹም በሎም ንሳቶም ጐይታይ ኣዒንትና ክኽፈታ በልዎ ኢየሱስ ደንጊጹሎም ኣዒንቶም ተንከ ብእቡ ረአዩ ሰዓብዎ ድማ